سلام تخطاتنا درارشو كما يكنيكم كما يتخونوا لومون نخلنا الناس زناقعا الناس حقان كمهرانا زخلال على كل دما لبونا كسنقعنا زخلال زبلكون وازاتاتن زانتاتاتن هيزلكم قريبا لغو سلازي كان وترو بزح حساباتكم بإيميل بفيسبوك مسجين غيركم تسدوا لي زلغم كان بلبي زماسكنوكم بليز كتسلوا نخلن دما بساعتن ببقزيان كقرباني مغنياتو كاباهم نابانا كاباهم دما ناباهم نات حاجة تخيدنا بتحدى نزناقع بتحدى دما نمهار مغنياتو كلا زفلي بزانتا مسل بجوك مسل غير كاك نمهار كاللغا زيادة كرد أنا خل كاب كبت زبالة تمرت زبال كويو تحدى قروفو مالتا يكون نزيقن متاكاتنا تكمس قبل نخا زخيد سلا زبال كويو نايلومي تمرتي تقداميتي بفلا يمسل بي طبق تمساسل نعيون دس لأننا بزعق زي زناقرا بزعق زي زناقرا زانتا حدا جزيو حدا هبتام سبعي مالتيو مسودو حدا ودو نشتي ودوسي ازوديسي بحبت بيمانم صاقامن بغنزب تدفيني عبلو هجي نسو تدهبتام سبعي دخا خويني عبيو سلازي اتودو نزي كمي جيركا ناي دخنات نجر كيردو يخيلي كابزبل حدا معالتي كريه يلو مالتيو اسكي كمهره يلو نابحر عدي وزدو دخاتات كمي لو ينبرو من تانكفلت شعود تزلو هابتن خستماغر تتحيزهم يخدو أبحر عدي نشتي عدي يخدو مسؤوم كلتا سلسة معرض غيرهم يملسوا مالتيو عدي مسؤوم كان يوم نابتك بتقوم كملسوا خلو نودو انتاي ولا حانت نمنتاي كم زخدو أي نقرون تراي ريو تعذيبو كمهار كابزبل يوسيدوا which is very good كل زي هنتك أمالو سالنا هنا مرأي كاب تعذبتن كام مرأيين زيادة كن مهار نخل كاب قالاتن كاب كلان experience is very important كملسوا خلو نودو سبعي مالتيو ودي زانا لازم كنت سلسة معات زجبرنان عرفتس هجي مسؤوم عبد الجيد كسور رباي خدو زخونة كابت هابتهم أي تمالون لك كم توم لك حاجة رسد لك تعدي كم أم ينبرنيرم لك كاب أمريكان عدنا خمس خدو جيركم سروا لذي أفتناتشرال عدي نايقواسوتن نايحرشان عديو أبيهم نيرم لذي أبو قنيم كمل لسخلو مالتي نتي ودو انتهي تعذيبك كمير خيط كاي هيوتي بلو بتعذب تكسم أصل الدليل بام أبوينير طالع دما يلو يا بتعم قري مني لو أنا حناسي أبجزا ناسي سويمين بول على النايلو ساتهم جن أنا حدا بول على الناس سويمين بول على لو جزانا يلو ساتهم جن كتكل الربال لو وميلو نحن أبجزانا لتشل النايلو ساتهم جن كتكل كواخبت اللو ما بلع اليوم يلو نحن أبجزانا كابزخونة سلاين كابزخونة نجارك كلا خللنا مندق على النايلو ساتهم جن كابزخونة سلاين كلا خللو فريندس ኣለዎም ኢልዎ ሕሩኽን ቤተሰብን ጎረባብትን ኣለዎም ኢልዎ ንሕና መግብና ካብ ሱፐርማርኬት ከድና ኢና ንገዝኦ ኢልዎ ንሳቶም ግን ባዕሎም ኣፍርዮም እዮም ዝጥቀምሉ ኢልዎ ክፅምወና ከሎ ንሕና ቴሌቭዥን ወሊዕና ንርኢ ኢልዎ ክፅምዎም ከሎ ንሶም ምስ ስድርኦምን ምስ ኣዕሩኽቶምን ይዛረቡ ይዕልሉ ይስሕቁ ኢልዎ ንሕና ኩሉ ግዜ እዚ ዓለም እዚኣ ናትና ኢና أملاخ عالم سنا عنايا إلنا نعمل نساتهم جن أملاخ علنا يلوم أملاخ يعمل يبلو مالتيو سبعي كل نجار بقيمة ليش مسكونه قريلو مبا كم هاري لو حسبه نحسبه خلو طلع أمونكو حسابه كل فابيلو بابا بدعم يزمس جنا كايلو يهي سلام تايلوسي كساب كنده هيوتنا دخامو خانو أفلي كاني ناتهم هيوتن كساب كنده حتى مخانو تردي إيه لوي بعد أدي خازل أخذ كذا يكون لاقى خمس أنا حكاز بلو خمسي كسب كندي مستوعلك على عيرايبه بزوج زيانة مسمى مهارتي قدم ولا حج مسمى سارحتي كزارب كله كمية لايف ناتكم هذا جزية نقرأ من قد جوك نقرأ لكم سي بقال نعلل نير ناسي انتهي بلوني بحجب زعب حرشة قال لي ملا حرستوتي يعني زعب نير ناسي أبزع عدو كويل إن حدا بقرص بزعدي محاسو ولد نسبة له سكيت كم من حداري خاتم مسجبو زخون الدور عقوي توليدات مسجبو يلو هتولا لغاية يعني أبانا خد فلود خمي مخاني لس أنت إيه نقرني لني أبانا قال عنك توليدو خيت كاي تمسجبوني خم محداري لي يعني ما يهتم كده بكسحكي ده لين ده حاجة صحاح صيروا حكيو أبغى زينان هنا قال عم استوى دون أما نجستي مسجبني نيرو بتغرسيان أنت قاطع متغرسيان كذا حن تقينهم يخات مسجبن بر زخونة زمسجب أكلينا برن زبندرجي جيب كذا حن كوينو خون تصفى جبرن بر يلا هجونا بعدتات بيجكات بتغرسيانات كله من قستوا كال بتبقى زكاة تلو زلوا قاي مثلاً
እንታይ ማለት እዩ ግን ሕጂ ከምኡ ዝበልኩም ከምዚ ኣዝዩ ክፉእ ሂወት ዘለዎም መስሎም ኖ ማይ ቤስት ላይፍ ኣነ እቲ ዝሓለፍኮ ንእስነተይ ብቁልዕነተይ ብምንም ተኣምር እኳ ብካልእ ክቅይሮ ዘይደሊ very very beautiful ትዝበለፀ ተዘክሮ ናይ ሂወተይ ኣብኡ ዘሎ ዝኾነ ነገር ገንዘብ ዝበሃል ኣይንፈልጥ ሳእኒ ዝበሃል ኣይንክደን ኩዕሶ ክትፃወት ከለካ ሳእኒ ካውፃዮ ተባሂልካ ኣብዛ መሬት ጥራይ እግርካ ኩዕሶ እዚ በዓልካ ጨርቂ ትሰፊ ክንደይ ጥበብ ነይርና መፃወቲ ኣነ ንእሸይ ከለኩ ዝሰርሖ ዝነበርኩ it's so much of creativity ኣብዚ ሕጂ መኪና ዝገዝእዎ ቆልዑ ገለመለ we I used to do that በዓልና ንገብሮ ነርና ባሊቃ ኣምፂና ናይ ኩዕሶ እግሪ መፃወቲ ኢና ክንደይ ጨፍጪፍና ገለ ዓይነት ዋንጫ ንሰርሕ ብስልኪ ዋንጫ ንሰርሕ ብዝተፈላለየ ዕንክሊል ንገብር ዝሶም ዝገብርዎ ብሽክሌታ ስለዘይነበረና ዕንክሊል ጌርና ኮርሶ ንፃወት so much of creativity and so much of fun ኩዕሶ every day ግዜ የለ ገለ የለ so ሂወተይ ክሪኦ ከለኹ ብፍላይ ኣነ ኣብ ከረኛ ዓብየ ኣብ ገዛ ባንዳ ዝበሃል ገዛውትና ኢንፋክት ካንሸሎ ይነበሮን which is the most beautiful experience ever ካንሸሎ የብሉ ማዓፀ የብሉ ገዛውትና ማዓፀ የብሉን ክብለካ ማዓፀ ናይ ገዛኻ ለይቲ ክድቅስ ከለካ ጥራይ ዝዕፆ ኣይዕፆን ማዓፀ ኩሉ ግዜ ከፋቲ ናይ ገዛ ማዓፀ ባና so ኩሉ ግዜ ደገ ተፃዊትካ እንዳ ጎረቤት ገለመለ ዝበሃል የለ እንዳርጋ ሓደ ዓይነት ላይፍ እዩ ዘለካ ኩልካ so you always play and this is so beautiful ክሳብ ክንደይ ፅቡቅ ሂወት ከም ዝነበረና ኣይነስተማቕሮን ኢና look at that it's a beautiful experience ኣብዚ ሕጂ መብዛሕትኡ ቆልዑና ሕጂ ብጣዕሚ እዮም ዘደንግፁና ነ ኣብ ካንቸሎ ተዓፅዮም መዓት መፃወቲ ሃቦም ቴሌቭዥን ቻነል ሃበሎም so what doesn't bring anything doesn't bring ክንድትናትና ጣዕሚ ክንድትናትና fun ክህልዎም ኣይክእልኒ never ever not in a million years ክንድትናትና ኣነ ዝሓለፍኮ ቆልዕነት ኣብ ደገ ዝወለደ ቆልዓ ብዝኾነ ይኹን ተኣምር ክረኽቦ የሸግረይ ምክንያቱ ዳንሲንግ ክላስ ኣለኒ ነይሩ ኣነ ኩሉ ግዜ ዳንሲንግ ክላስ ኣብ ከባቢየ ነይሩኒ ከም ድሌትካ ትድንስ ኩሉ ዓይነት ስፖርት ዝኾነ ስኬጁል ዝገብረልና ያለን ኩዕሶ እግሪ ዲና ክንፃወት ኣክሮባት ምግብጣል ዲና ክንፃወት we decide so much of fun ነይሩ so ትናትኩም ሕሉፍ ብዝኾነ ይኹን በዚ ዘብረጭጭ ኣብ ደገ ዘሎ ክሸጥዎን ዲፕረስ ክትኮኑልና be proud of that I am so proud of that ንሰብ ክነግር ከለኹ so thrilled እዮም ዝኾኑ በትናተይ ስቶሪ ኣነ ብናቶም ክድነቕ ከም ዘይደሊ كأمنهم يسفتن بلاي ستيشن I don't care I don't need it ስለዚ በቲ ዝሓለፍና ይሕልፍና ክንኮርዕን ክንሕጎስን ኣለና እታ ካልይቲ ዛንታ ናይ ሎሚ እሳውን ኣገዳሲትን መሃሪትን እያ ሓደ ግዜ እዮም ሰለስተ ተምሃሮ ወይ ክልተ ዕሩኽ ኣብ ኣሜሪካ ይመሃሩ ነይሮም እቲ ሓደ ካብ ናይጀርያ እዩ ክመሃር ዩኒቨርሲቲ ኢሉ ንኣሜሪካ ከይዱ ስኮለርሽፕ እቲ ሓደ ድማ ካብ ፊሊፒንስ ከኣንሱ ንዩኒቨርሲቲ ክመሃር ኢሉ ናብ ኣሜሪካ ይኸዱ ኣብኡ ተማሂሮም ፅቡቅ ዝኾነ ዕርክነት ኣማዕቢሎም ማለት እዩ ቤስት ፍሬንድስ ኮይኖም 4 ዓመት 5 ዓመት ተማሂሮም ክልቲኦም ኢንጂነራት እዮም ነይሮም ኢንጂነሪንግ ትምህርቶም ወዲኦም ነናብ ዓዶም ይመለሱ ማለት እዩ ነናብ ዓዶም ዝተመለሱ ሽዑ ድሕሪ ክንደይ ቅድሚ ምምላሶም ክንምገያየሽ ኢና ግድን እዚ ኮኔክሽን ናትናሲ ከነማዕብሎ ኣለና ኢሎም ፅቡቅ ዝኾነ ዝምድና ስለ ዝነበሮም እቲ ወዲ ፊሊፒን ንፊሊፒንስ ይኸይድ እቲ ናይጀርያዊ ድማ ንናይጀርያ ይኸይድ ማለት እዩ ድሕሪ 3 ዓመት ክልቲኦም ኣብ ዓዶም ክሰርሑ ድሕሪ ምፅናሕ እቲ ወዲ ፊሊፒንስ ይዕድሞ ነቲ ዓርኩ ንዓዚ ዓርከይ ኣብዚ ፊሊፒንስ ምፃኒ ይብሎ ኣነ እኳ ክንደናይ ከይመፀካ ድሓን ገለገለም ዘሎ ድሓን ኣየር ትኬት ክኸፍለልካ ኣነ ክሰደልካ ኣብዚ ድማ ኩሉ ትፀንሖ ቦታ ፀገም የብልካን ኣነ ክሽፍነልካ ግዲ የብልካን ንዓምፃእ ይብሎ ማለት እዩ ናይጀርያዊ ድማ ብዓርኩ ዝበፅሖ ለውጢ ኣዝዩ እናተገረመ ብጣዕሚ ኣድኒቕዎ ማለት የቐኒየለ ኢሉ ንፊሊፒን ንማኒላ ከይዱ ብሓደ ኣብኡ ፅቡቅ ቫኬሽን ይሕልፉ ማለት እዩ ሕጂ በቲ ዓርኩ ተገሪሙስ ኣብዘን 3 ዓመት ክንዳዕ ክንዲዚ ገዛውቲ ገዚእኻ ገለ መለፅፍ ከምዚ ከይድካ ይብሎ ያ ማለት ንሕና ሪል ስቴት ኢና ንሰርሕ ትካል ናተይ ዝገዛውቲ ዝገዛውቲ ንሕና ኢና ንሰርሖ ይብሎ ሕጂ ኣብ መንጎኻ ኣለካ እንድዩ ቁሩብ ትሰርሕ ተኮይንካስ ገለገለ ኣለዎ ይብሎ እንታይ ማለት እዩ ቁሩብ ኮራፕሽን ይገብር ነይረ ይብሎ ማለት እዩ ቁሩብ ኣንፈታት ይህቦ ማለት እዩ ቁሩብ ሓንጎልካ ክትስርሖ ኣለካ ኩሉ ግዜ ብጉልበትካ ጥራይ ዘይኮነስ ብርእስኻ እውን ክሰርሕ ኣለካ ኢትካ ወስወስ ኣድላይ እዩ እናበለ የርእዮ ማለት እዩ ቁሩብ ተለይ ኣገባባት ይምህሮ ነቲ ናይጀርያዊ ማለት እዩ ናይጀርያዊ ተገሪሙ ብስራሕ ጥራይ ኣብ ሂወት ክትዕወት ኣይትኽእልኒ ኢኻ ኢሉ ይእሚኑ
يسده نيجيرياوي صبغ زخونه اكسبيرينسن تمكرون تمهرتن وسيدو يملسنا عدو اقاط ما بتسرح زنبره كامباني كابتو كاوتي ابناي ندا ابناي حدا كونستراكشن ሚኒስትር ናይ ተተቀርጽ ናይ ተሃገር ስራሕ ጅምር ማለት እዩ ዓቢ ኢንጂነር ስለ ዝነበረ ድማ ሓደ ዓቢ ፕሮጀክትታት ምስቶም ኣብጥቆ ዝነበሩ ዓቢ ፕሮጀክት ናይ ሓደ ቢንቶ ዓቢ ብሪጅ ንክሰርሑ ፕሮጀክት ይወጽእ ማለት እዩ ሶ ዓቢ ፕሮጀክት እዩ ብዙሕ ገንዘብ ዝወጸሉ ነይሩ መቸም ድሕሪ 3 ዓመት ድሕሪ ናይቲ ፕሮጀክት ማለት እዩ ነቲ ወዲ ፊሊፒን ዓርኩ ይዕድሞ ማለት እዩ عركين عبام سأند بالن كنا جل ملقلي بلو باقي تحت بالودي مو كمي جبر جل بيزل له خو جل يلوسي فلايت كات بزح فلايت هيروح يكون زمتشاني لوس تحن جيت سدل كايلو برايفت جيت سدل ليلو هو سدل كايد كنت متأكد تراي بوتان جرا نيلو برايفت جيت سديدو يوم تقام على فيلبيناو عرك أزيت جريمس مبا أنت عاركيت مال ديكون كان ولا حنت زي بالكاز نبر كخمي كميد الكاب حتى يرجع كده حليف كان نقاني بس أكون على اللقاء بلا مالتي يا مالت إن شاء الله كا يلو أنت هيدي خات سرعة الله قليل الوجه حزوا خيدسي فعل خاتي بنته نحنا نسر هنا يبلا مالتي تي فيليبينا وخاد نجرجري لوا عيناي بنته خات ولد الله خانه بنته يرؤي الله خوني لوا يا حق خال خابت بنته كنبرني رواي تسر حنجني لوا مالتيو اتن بينتو كسرح سباله ገንዘብ ኣብ ጅቦም ኢትዮሞ بينتو كسرح ተሓሰበ ኣይተሰርሐን ቶም ፊሊፒናውያን እንተው ሓደ ይሰርሑ ነይሮም እዮም ገዛ ካብ ክሰርቁ ከለው እቲ ናይጀሪያዊ ግን ድኾነ ከይሰርሑ እቲ ገንዘብ ሙሉ ኣብ ጅቡ ኢትዮሞ ማለት እዩ እንታይ ማለት እዩ እቲ መልእኽቲ ዝሕልፈልና ኩሉ ግዜ ንሰባት ክንመክር ከለና ጽቡቕ ነገር ክመኽሮም ክንክእል ኣለና በቋራጭ ሓቲ ቅልጥፍ ኢልካ ናብ ሃብቲ እዚ እምነት እዚ ባህሊ እዚ ክምንቆስ ክኽእል ኣሎ እዚ ባህሊ ናይ ኮራፕሽን ዘለዎን ዓድታት ወይ ባህልታት ብምንም ተኣምር እኮ ይክሓልፈለን ዘይክእል ወላ ዝገበረ ዓይነት ተገበራ ሓደ መጽናዕቲ ኢሎም ኣብ ግብፂ ናይ መንግስቲ ሰራሕተኛ ኣብ ግብፂ ኣብተን 8 ሰዓታት ናይ ስርሑ 9 ደቂቕ ጥራዩ ንተሃገሩ ዘገልግላ ኢሎም ኩሎም ለካ ያለኹን ሓደ መጽናዕቲ ሪሰርች ዝገበሩ እቲ ዲፕሎማሲ ሙሉ መዓልቲ ናይ ረብሑ ናይ ገለመልዩን ክገብሩ ዒሉ ዝበዝሕ ግዜ ግላው ረብሑ ገይሩ ንሽተይ ረብሓ ኣብ መወዳእታ ጥራይ ዝገብረላ ነተዓዱ ሓንቲ ጆክ ኣላ ሓደ ሱዳናዊ ኣመሓዳሪ ናይ ሓንቲ ከተማ ዝነበረሲ ብዙሕ ኮራፕሽን ገይሩ 4 ዓመት ምስ መረፅዎ ን3 ዓመት ቪላን ፓላሶን መዓት ሰሪዑ ማለት እዩ ተማም ሳብ ተማም ተራብዓይቲ ዓመት ጽቡቕ ክሰርሕ ጀሚሩ ነታ ሃገር ነታ ዓዲ ከገልግላ ጀሚሩ ሽዑ ምርጫ ምስ መፀ በቃ ሓድሽ ክምረፅ ምዝደለ ይገለመለ ሓደ እንታይ ኢልዎም ካብቶም ህዝቢ በጃኹም ንዑ ንምረፅ ኢልዎም አንተ ዝዳማ ብኮራፕሽን ዓዲ ወዲኡ እኮ ኢሎሞ ኣይፈለጥኩምን ኢልዎም እስቲ ወዲኡ ዝኣኽሎ ሒዙሎ ድሕረጅ ከገልግለና ኸል ኢልዎ ሓድሽ ተምፂና ግን 3 ዓመት 4 ዓመት ካሱ ትንፋስና ከውፃና ኢልዎ ማለት ኮራፕሽን ተለዎ ሓንቲ ዓዲ ልክዕ ከምዛ ቀዳት ፊስቶ ክትመልእ ምፍታን እያ ብታሕቲ ማይ ይፈሳሎ ስኻብ ላዕሊ ግበር ኣይትመላን ኢኻ ምክንያቱ ቀዳድ ኣለዎ እዛ ፊስቶ ልክዕ ከማ ድማ ኮራፕሽን ሓንቲ ዓዲ ዝኾነ ዘይብላ ጥራያ ተትርፋ ዝገበርካ እንትግበርካ ስለዚ ብዝተኻለና መጠን እዚ ናይ ኮራፕሽን ወይ እዚ ብልሽውና ዝበሃል ባህሊ ካብ ባህልናን ካብ ሕብረተሰብናን ነጥፋዮ ሓንቲ ብሉፅ ሕብረተሰብን ብሉፅ ሃገርን ከለወና እንተደሊና ማለት እዩ እምበር ናይ ሎሚ ቪድዮ ኣብ ዝተወድየና ኣለዋ ከም ወትሩ ሓደሽቲ ቪድዮታት ወይ ዝኾነ ዕላላት ዘለኩም ኮንታክት ጌርኩም ስደዱለይ ኣብ ፌስቡክ ኣብ ጆርጅ ድራር ኣቲኹም ከም መሰጅ ወይ ብቮይስ ወይ ብቴክስት ክሰዱለይ ትኽእሉ ወይ ድማ ኣብ ኢሜይለይ ኣብዚ ክሰዱለይ ትኽእሉ እቶም ከም ወትሩ ተተባብዑኒ ዘለኹም ቴንክ ዩ ቨሪ ማች ቀፅልዎ ኮሜንትናትኩም ኣገዳሲ ምትብባዕ የድልየ ይስራሕ ካብኡ ድማ ንካልኦት የዘናግዖም ወይ ይምህሮም እዩ ዝበልኩሞ ድማ ሼር ምግባር ፅቡቅ ግብሪ ኮይኑ ይስምዓኒ ኣብ ካልእ ስራሕ ክሳብ ምራኸብ ተሓንቀኒ እዩ ቻው